ሰላም ክቡራት ተኸታተልቲ ዳስና ኤክስትራ። ንሕና ደቂ ሰባት ኣብዚ ዓለም ብዘይ ዝኾነ ጸገም ሰላማዊ መንገዲ ክንመርሕ ዝሕግዘና ነገር እንድሕር ኣሎ ሕጊ ኮይኑ፣ ነዚ ኸኣ ዳርጋ እቲ ዝበዝሐ ኣኽቢርዎ ብምኻድ ብሰላምን ፍቕርን ክነብር ኢኻ እትርኢ። ነዚ ሰላምን ፍቕርን ክፈጥር ተባሂሉ ዝተሰርሐ ሕጊ ዝጥሕሱ ግን የለውን ማለት ኣይኮነን። ኣብ ዝተፈላለያ ሃገራት ዝተፈላለዩ ካብ ሕጊ ዝወፁ ውልቀ ሰባት ኣብ ሕብረተሰብ ዓቢ ጉድኣት ክውርድ ዝኽእል ገበን ክፍጽሙን ንመሓዝቶም ስድራ ቤቶምን ጥራይ ዘይኮነ ንዘይፈልጥዎም ውልቀ ሰባት ከይተረፉ እዮም ዓቢ በደል ኣውሪዶም ሰባት ክሃስዩ ዝረኣዩ። ኣብ ዝተፈላለየ እዋን ድማ ብዙሓት ከቢድ ገበን ዝገበሩ ውልቀ ሰባት ኣብ ትሕቲ ቀይዲ ክኣትዉን ገበኖም ብዝርዝር ክንገርን እዩ ዝረአ። ኣብዚ ዝሓለፈ ቀረባ መዓልታት ከኣ ካብ ዓዲ እንግሊዝ ሓሊፉ ዓለም ኣገሪሙ ዘሎ ዓማጺ ዝኾነ ገበነኛ ድሕሪ ነዊሕ ዓመታት ዝወሰደ ብምስጢር ክግበረሉ ዝጸንሐ መርመራታት ገበኑ ንቓልዕ ወፂኡ ኣርእስታት ዜና ክሰርሕ ክኢሉ እዩ ዝርከብ። እዚ ኸኣ ኣገራሚ ኮይኑ ኣብ ዓለም ምሉእ ኸኣ እቲ ዝኸፍአ ዓማጺ ተባሂሉ እዩ ዝዝረበሉ ዘሎ። ንሕጂ ኸኣ እዚ ኣርእስታት ዜና ሰሪሑ ዘሎ ገበነኛን ዜናኡን ብዝርዝር ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ሬንሃርድ ሲናጋ እዩ ዝበሃል። ብ1983 ኣብ ኢንዶኔዥያ ተወሊዱ ድሕሪ ምዕባይ ኣብቲ ሃገር ኣብ ሓደ ናይ ምህንድስና ዩኒቨርሲቲ ብ2006 ክኣቱ እንከሎ ትምህርቱ ንምቕጻል ድማ ብ2007 እዩ ናብ ዓዲ እንግሊዝ መጺኡ። ኣብ ዓዲ እንግሊዝ ምስ መጸ ተኺሉ ናብቲ ኣብ ከተማ ማንቸስተር ዝርከብ ዩኒቨርሲቲ ብምእታው ትምህርቱ ክከታተል እዩ ጀሚሩ። ካብኡ ቀጺሉ ድማ ኣብ 2012 ኣብ ከተማ ሊድስ ኣብ ዝርከብ ዩኒቨርሲቲ ናይ PhD ትምህርቲ ንምቕጻል ክኣቱ እንከሎ ኣብዚ እንዳተምሃረ እንከሎ እዩ ድማ እቲ ገበናዊ ተግባራቱ ናብ ከተማ ማንቸስተር ከይዱ ኣብኡ ኣብ እትርከብ መደቀሲኡ ክፍጽም ዝጀመረ። እዚ ኣብዚ እዋን ወዲ 36 ዓመት ኮይኑ ዝርከብ ኢንዶኔዥያዊ ትውልዲ ዘለዎ ራይ ብየዕሩኽቲ ይኹን ቀረብቱ ተራ፣ ሕውስ ከምኡ ድማ ፍትው ባህሪ ከም ዝነበሮ እዩ ዝንገር። እዚ ኸኣ እቲ ናይ ሓሶት ምስሊ ኮይኑ ብዙሓት ካብ የዕሩኽቱ ከም ሓደ ኣመና ጥዑይ መንእሰይ እዮም ዝፈልጥዎ ነይሮም። ኣብ ሃገር ዓዲ እንግሊዝ ብናይ ተምሃራይ ቪዛ ይነብር ብምንባሩ ድማ ካብቲ ኣብ ኢንዶኔዥያ ዝርከብ ወላዲኡ ይመጾ ብዝነበረ ገንዘብ እዩ ዝነብር ዝነበረ። እዚ ኸኣ ክሳብ እቲ ኣብ 2017 ኣብ ትሕቲ ቀይዲ ዝኣተወላ ዕለት እዩ ነይሩ። እዚ ብየዕሩኽቱ ረይ ብዝብል የሕጽሮተ ቃል ዝፍለጥ ገበነኛ ኣብ ህይወቱ ኣመና ምስጢራዊ ዝነበረ ብምንባሩ ዳርጋ ብዙሕ ሰብ እዚ ገይርዎ ዘሎ ገበን ክገብሮ ይኽእል ኢሉ ዝጠርጠሮ ኣይነበረን። ረይ ነዚ ደቂ ተባዕትዮ ብዘይ ድሌቶም ምዕማጽ ስርሐይ ኢሉ ዝጀመሮ ኣብ 2015 ኮይኑ ካብቲ ኣብ ከተማ ማንቸስተር ዝነበረ ገዝኡ ድማ ናብቲ ኣብ ከባቢኡ ዘሎ ለይታዊ ትልሂት ከይዱ እዩ ደቂ ተባዕትዮ ከሽክዕ ዝኸኣለ። ንኣብነት ድማ ንገለ ደቂ ተባዕትዮ ሰኺሮም እንከለዉ ይረኽቦም እሞ ንዑ ማይ ክህበኩም ኢሉ ናብ ገዝኡ ይወስዶም። ኣብኡ ድማ ኣብቲ ማዮም GHB ዝበሃል ዘደንዝዝ ሓደገኛ ፈሳሲ ብምእታው ሃልዋቶም ከም ዘጥፍኡ ይገብሮም። ብድሕሪ እዚ ኣብ ልዕሊኦም ክትዛረበሉ ኣነዋሪ ዝኾነ ግብረ ሰዶማዊ ተግባራት እዩ ዝገብር። ካብዚ ሓሊፉ እዚ ጉዳመኛ ገበነኛ ነቲ ኣጸያፊ ተግባራቱ ብቪድዮ ቀዲሑ ኣብ ናቱ ቴሌፎን እዩ ዘቐምጦ ዝነበረ። ካብዚ ሓሊፉ እውን ረይ ካብቶም መማህርቱ ዝኾኑ የዕሩኽቱ ንገለ ምስኡ ክድቅሱ ወይ ከጽንዑ ይኸዱ እሞ ከይፈለጡ እቲ ሃልዋት ዘጥፍእ ፈውሲ ሂቡ ኣብ ልዕሊኦም ኣነዋሪ ተግባራት እዩ ዝገብር ዝነበረ። ኣብ 2017 ከኣ ነዚ ተካል ተግባሩ ንምፍጻም ንሓደ ወዲ 18 መንእሰይ ሰኺሩ ካብ የዕሩኽቱ ጠፊኡ ምስ ረኣዮ ንዓ ቁሪ ይኾነካ ኣሎ፣ ክሳብ እዚ ስኽራን ዝኸደልካ ገዛ እቶ ብምባል ሓላይ ተመሲሉ ንገዝኡ የእተዎ። ኣብቲ ገዛ ምስ ኣተወ ድማ ከምቶም ካልኦት ኣብ ማይ ነቲ ዘደቅስ ፈሳሲ ሃቦ። እቲ ወዲ 18 ዓመት መንእሰይ ከኣ በቲ ፈውሲ ደቂሱ ሃልዋቱ ኣብ ዘጥፍኣሉ ግዜ ረይ ነቲ ተካል ተግባራቱ ክገብር እዩ ጀሚሩ። ኣብ መንጎ ግና እቲ ደቂሱ ዝነበረ ወዲ 18 ዓመት መንእሰይ ክበራበር ብምኽኣሉ ምስ ረይ ተጠማጢሙ ብምትህርራም ፖሊስ ክጽውዕ እንከሎ እቲ ዓማጺ ረይ ድማ ሰራቒ እንዳበለ ከምስል ክእዊ እዩ ጀሚሩ። ፖሊስ ናብቲ ቦታ መጺኡ ነቲ ወዲ 18 ዓመት መንእሰይ ኣብ ዘይገዛኻ ሴርካ ኣቲኻ ብምባል መጀመርያ ክሕዞ እንከሎ መርመራታት ምስ ገበሩ ግና ነገራት ካብ ዝተጸበይዎ ወጻኢ ኮይንዎም። በዚ ድማ ንረይ ኣብ ትሕቲ ቀይዲ ብምእታው ክምርምርዎ ጀመሩ። ኣብታ ንሱ ሒዝዋ ዝተረኽበት ቴሌፎን ከኣ ኣብ ዝገበርዎ ተፍቲሽ ክትርእዮ መስደምም ዝኾነ ቪድዮታት ናይቶም ሃለዋቶም ኣጥፊኡ ዝዕምጾም ዝነበረ ደቂ ተባዕትዮ ተረኺቡ። ካብታ ዝተታሕዘላ ዕለት ክሳብ ሕጂ ማለት ን2 ዓመታት ምሉእ ፍሉይ መርመራ ክግበረሉ ድሕሪ ምጽናሕ ሕጂ ላዕለዋይ ቤት ፍርዲ እታ ሃገር ኩሉ ተግባራት ረይ ናብ ቃልዕ እዩ ኣውጺእዎ ዝርከብ። ብመሰረት እቲ ወጺኡ ዘሎ ጸብጻብ ከኣ እዚ ጉዳመኛ ገበነኛ ብሓፈሻ ካብ 2015 ክሳብ 2017 ልዕሊ 196 ደቂ ተባዕትዮ ክዕምጽ እንከሎ ንኹሎም ድማ መሰኸሮ ረኺቡ ኣሽኪዑ ናብ ገዝኡ ወሲዱ ኣደንዚዙ ዝዓመጾም እዮም። እዚ ኣብ ከተማ ማንቸስተር ለይቲ ለይቲ ሰኽራማት ክደሊ ዘምስል ዝነበረ ረይ በቲ ገይርዎ ዝበሃል ዘሎ ገበን ንሕልፈት ክፍረድ እንከሎ እንተወሓደ 30 ዓመት ኣብ እስር ቤት ክጸንሕ እዩ ድማ ተኣዚዙ ዝርከብ። ኣብቲ ናይ ፍርዲ መስርሕ ከኣ እቲ ፈራዲ ንረይ ንስኻ ካብ እስር ቤት ወጺኻ እውን ኣብዚ ሕብረተሰብ ሓደገኛ ስለ ዝኾንካ ናይ ኣእምሮ ዕድል እውን ክህልወካ ኣይደልን እየ ብምባል ረይ ዝተረፈ ግዚኡ ኣብ እስር ቤት ክውድእ እዩ ኣዚዙ ዘሎ። ኣብ ቤት ፍርዲ ድማ ገለ ካብቶም እዚ ገበነኛ ዓሚጽዎም ዘለዉ ውልቀ ሰባት ምስክርነቶም ሂቦም ኣለዉ። እቲ ቀዳማይ ምስክር ሓደ ለይቲ ኣብ ለይታዊ ትልሂት ኣምስዩ ንዓርኩ ዝኾነት ጎርዞ እዩ ዝጽበ ነይሩ። ሃንደበት ድማ እዚ ኤስያዊ ምስሊ ገጽ ዘለዎ ደቂቕ ዝኾነ ረይ ናብኡ ቅርብ ኢሉ ኣብዚ ቁሪ ኮይንካ ኣሎ መስለኒ፣ ንመን ትጽበ ኣለኻ በሎ። እቲ ንዓርኩ ዝጽበ ዝነበረ ወዲ ኸኣ ኣነ ንዓርከይ ይጽበ ኣለኹ ምስ በለ ረይ ትቕብል ኣቢሉ እሞ ኣብዚ ደኣ ቁሪ እንዲ ዝኾነካ ዘሎ፣ እቱ ኣብዚ ገዛ ኮንካ ተጸበያ፣ ምስ መጸት ትወጽእ ብምባል ናብ ገዝኡ የእትይዎ። ኣብኡ ድማ ከምቶም ካልኦት መደንዘዚ ኣስትዩ ኣነዋሪ ተግባር እዩ ገይሩሉ። ካልእ ምስክር ከኣ ኣብ ከተማ ማንቸስተር ኣብ ለይታዊ ትልሂት ድሕሪ ምምሳይ ቴሌፎኑ ባትሪ ወዲኣቶ ታክሲ እንዳተጸበየ እንከሎ እዩ እዚ ጉዳመኛ ዝኾነ ገበነኛ ዝረኸቦ። ናብ ገዝኡ ከኣ ቴሌፎኑ ቻርጅ ክገብረሉ ድሕሪ ምዕዳም እቲ ብልምዲ ዝገብሮ መደንዘዚ መስተ ምቕራብ ኣኸተለ። ብድሕሪ እዚ ድማ እቲ ብቪድዮ ዝቐድሖ ኣነዋሪ ተግባር ገይሩ ከምዛ ዋላ ሓንቲ ዘይገበረ ክሳብ ዝበራበር ተጸቢዎ። ወጋሕታ ካብ ደቃሱ ምስ ተበራበረ ድማ ካብቲ ገዛ ናይቲ ኢንዶኔዥያዊ ኣብ ውሽጢ 5 ደቂቕ እንታይ ከም ዘጋጠሞ ከይፈለጠ እዩ ወጺኡ። ከም ኩሎም እቶም ግዳያት ከኣ ኣብ ልዕሊኡ እንታይ ከም ዝተፈጸመ ዝኾነ ኣፍልጦ ዘይነበሮን ብፖሊስ ተረኺቡ ምስ ተነግሮ ጥራይ ከም ዝፈለጠን እዩ ተገሊጹ ዘሎ። ካልኦት እውን ኣብቲ ናይ ምስክርነት መስርሕ ዝተሳተፉ ተምሃሮ መንእሰያት ዝርከብዎም ብዙሓት ደቂ ተባዕትዮ ክሳብ ብፖሊስ እንታይ ከም ዝወረዶም ዝፈልጡ ነቲ ኢንዶኔዥያዊ ከም ሓደ ጽቡቕ ዝገበረ የመስግንዎ፣ ከምኡ ድማ ካብ ደገ ኣምጺኡ ኣብ ግዜ ስኽራኖም ዝሓገዞም ገይሮም ይወስድዎ ከም ዝነበሩ እዮም ገሊጾም። ብድሕሪ እዚ ኩሉ ፖሊስ ነቶም ኣብቲ ናቱ ቪድዮታት ክዕመጹ እንከለዉ ዝረኣዩ ውልቀ ሰባት ብመንገዲ ናይ ፌስቡክ ስእሎም ከምኡ ድማ ብሰበይ ሰብካ ገይሮም ንከባቢ 76 ሰባት ረኺቦም ኣብ ልዕሊኦም ዓመጽ ተገይሩ ከም ዝፈልጥ እዮም ነጊሮሞም ዘለዉ። ካብዞም ተዓሚጾም ዘለዉ ውልቀ ሰባት ድማ ዳርጋ ኩሎም ዘይፈልጡን ኣብታ ምሸት እቲኣ ኸኣ ኣብ ልዕሊኦም ዝኾነ ዝወረደ ነገር ዘየለ ኮይኑ ይስምዖም ከም ዝነበረ ብምግላጽ ዳርጋ ሰንቢዶም ሃለዋቶም ዘጥፍኡን ሕክምና ዝኣተዉ እውን ከም ዘለውን እዩ ተሓቢሩ ዘሎ። እዚ ይኹን እምበር ብሕጂ ጌና ዘይተረኽቡ እዚ ገበነኛ ኣብ ልዕሊኦም ዓመጽ ዝፈጸመ ውልቀ ሰባት ስለ ዘለዉ ፖሊስ ከተማ ማንቸስተር ምስዚ ወዲ ተራኺቡ ዝፈልጥ ዘበለ ኩነታቱ ከረጋግጽ ናብ መደበር ፖሊስ መጺኡ ከረጋግጽ ከም ዘለዎ እዩ ሓቢሩ ዘሎ። እዚ ከምዚ ኢሉ እንከሎ ድማ ብብዙሓት ወገናት ዝሕተት ዘሎ ነገር እንድሕር ኣሎ፣ እቲ ገበነኛ ዘስትዮም ዝነበረ መደንዘዚ እንታይ እዩ? ከመይ ገይሮም ክፈልጥዎ ዘይከኣሉ ዝብል ኮይኑ፣ ፖሊስ ከኣ ነዚ ዓሚቕ ዝኾነ ኣፍልጦ ብዘለዎም ናይ ሕክምና ኣካላት ገይሩ መብርሂ ሂቡሉ ኣሎ። እቲ ፈሳሲ ደረጃ C ዘለዎ ዝተኣገደ ፈውሲ ኮይኑ፣ ጨና ይኹን ሕብሪ ዘይብሉ፣ ምስ ማይ ተሓዊሱ ክፍለጥ ዘይክእል ሓደገኛ ፈውሲ እዩ። ምስቲ ማይ ምስ ተሰትየ ድማ ነቲ ግዳይ ሃለዋቱ ኣጥፊኡ ዝኾነ ከም ዘይገብር ክገብሮ እንከሎ፣ እንድሕር በዚሑ ድማ ክሳብ ሞት ከብጽሕ ስለ ዝኽእል ብሕጊ ዳርጋ ኩልኩል እዩ። ናይዚ ገበን እዚ ውጽኢት ከኣ ብዙሓት ናይ ስነ ልቦና ክኢላታት ሃለዋትካ ክሳብ ተጥፍእ፣ ከምኡ ድማ እንታይ ትገብር ከም ዘለኻ ክሳብ ዝጠፍኣካ ኣልኮላዊ መስተ ዘይምስታይን ከምኡ ድማ ናብ ዘይትፈልጦ ቦታ ተመሪሕኻ ክትከይድ የብልካን ብምባል እዮም ዘማኽሩ። ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።